Group is ዮሃንስ ኣብርሃ፣ known as by his nickname ጆን ብላክ። ኣነ ሰይድ የመጀመርያ ኣስመራ ኮይኑ። ፖለቲከኛታት ኣፍሪቃ ግን ካብ ጀርመን ከጥፍኡ ንድኻታት ከጥፍኡ። ስለምንታይ እያ ኢትዮጵያ ንወደብ ዓሰብ ትምነ? እታ ናታ ወደብ ጅቡቲ ደይኮነት? ኣብዚ ኸ ጥሜትን ፖለቲካ ክልተ ዝተፈላለየ ኣርእስታት ከም ዘቐመጠስ ሕቖ ኮይኑ ዘንቀጥቀጠ እዩ። መብዛሕትኡ ናይ ኢትዮጵያ ታሪክ ደብተራ ዝፀሓፍዎ ታሪክ መብዝ ንዓቶም ጥዑም ዝፀሓፍዎ። ሕጂ ንጠውዮም ገለ ገይሮም በቲ ገይሮም ገለመለ ይመፁ። የለካ እዚ some months ago, a certain organized hooligan member, they say called by themselves ብርጌድ ንሓመዱ, roughly translated, ready for any doings, had attacked the Eritrean festival in Holland ገለመ። ኣብዚ ናቱ ንፅሕፍ እኒአ። One of the top leaders of this terrorist act group is ዮሃንስ ኣብርሃ፣ known as by his nickname ጆን ብላክ። ኣነ ሰይድ የመጀመርያ ኣስመራ ኮይኑ። ኣንቦ ዝጠፍኦ ሕብረተሰብ ንኸይፍጥር እኮ ኢኻ ንስኻ ትቃለስ። እዚ ዝብለኪ ዘለኹ ኣነስ ከም ስራሕ እኮ ከማን ይሓስቦኒ። እቲ ግዴታየ እንድዩ። ሃገረይ እንድያ ትውረር ዘላ። እዚ በዚ ዘሎ ሚሳይል ተኮሰ ኣብኡ ዘሎ ዘይገበርካሉስ ከመይ ጌርካ ኢኻ ነቲ ንሰላም ከይዱ ሰላም ንኽሰርሕ ወይ ከኣ ኣደብ ንኸዝሕ ዝኸይድ?